ካብቲ ጠብዓን ዝተጠቐሰ ኣተዓይሽ ስልሚ ኣብ ተኣሽሙ ኣብ ሃገርና እዚ ኣብ ዝተፈላለየ መድረኽ ናህና ከነረጋግጸሉ ንፈቱ። ሊኣኑ ኣነ ዲን ናተይ ሒዘ ኣስላማ እየ ወይ እቲ ክስታና እዩ ማለት ክንበኣስን ክንተራኾዐን ማለት ኣይኮነን። ግን ንሕና ኣብቲ ሃገር ንኹላህና እዩ ዝብጽሓና። ላ እስኻ ካባይ ዝለዓልካ ይኹንካ ዋና ካባኻ ዝለዓልኩ ይኩንኩን ሓደ ኢና ኩላህና። ስለዚ ነዚ ሃገር እዚ ንኸምዕብል፣ ንኸመሓየሽ፣ ንጽቡቕ ክኸውን ክደኣልና ብሓንሳ ክንቃለስ ዘለና እምበረይ ነንሕድና እንድሕር ክንተኣታተው ኮይና ወይ ክንተራኽባዕ እንድሕር ኮይና እቲ ሃገርና እንዳወደቐ እንዳደኸመ እዩ ዝኸይድ። ነቲ ጸላኢ ናይ ሃገርና ድማኒ መሐጎሲ ከም ምዃኑ ድማ ክንፈልጥ ኣለና።